سلام انتعنا نعهم يغنز خبركم سمعتنا نلوم السوني عسران شوعاتن لكاتيت زتدالو حصر سزيناتات هاقرات نورتي كاسعيبنا نغربالكم مينا نمكتالكم نعدم متى يوكرين زملكت وعلى كايدالو قدواتن ز حممون وتادرات يوكرين ابشودن فليكنكن يوابمالو شودنم فينلاندن አባላት ኔቶ ከሆነ ከምዝደሊ መራሒ ሃንጋሪ ገሊጹ አረስተ ዜናታት ክሰሙ ጸኒሕኩም ክብራ ሰማዕትና ዝርዝራቱ ነው። መጻኢ ዩክሬን ዝምልከት ዘተ ይካሄዳሉ። ዘተ በዩኒቨርሲቲ ምክልኻል ሾደን ከምኡን ሮያል አካዳሚ ሾደንን ኣብ ስቶክሆልም ኣብ ዝተወደበ ዋዕላ እዩ ዝሳለጥ ዘሎ። ሓደ ካብ ዝርክባት ፍሉይ ኣህጉራዊ መጋባብያ ብምድላው ኣብ ልዕሊ ዩክሬን ገበን ኩናት ንዝፈጸሙ መራሕቲ ሩስያ ዝኽሰስሉ ጉዳይ ርኢሎ። ሾደን ሓንቲ ካብተን ጉድኣትን ዝሓመሙን ወታደራት ዩክሬን ዝሕክማ ሃገራት ኣውሮጳ ምዃና ተገሊጹ። ዓመት ይገብር ሩስያ መጠነ ሰፊሕ ወራር ኣብ ልዕሊ ዩክሬን ድሕሪ ምፍጻማ 69 ወታደራትን ሕሙማትን መንሽሮ ናብ ሾደን ብምምጻእ ፍሉይ ኣገልግሎት ክንክን ተዋሂቦም ኣሎ። ሓንቲ እግረይ ዳርጋ ሲኢነ ነይረ ሓካይም ሾደን ክቡር ፀረ ተሃዋስያን ብምጥቃም ነቲ ረኽሲ ከም ዝጠፍእ ገይሮም ኣለዉ ክብል ኣብ ሆስፒታል ዩኒቨርሲቲ ካሮሊንስካ ክፍሊ ምህዳ ጭንቀት ዝርከብ ወታደር ዩክሬን ገሊጹሎ። ፊንላንድን ሾደንን ኣባላት ኔቶ ንክኾና ዘእትኦ ሕቶ ክጸድቕ ከም ዝግባእ ቀዳማይ ሚኒስተር ሃንጋሪ ቪክቶር ኦርባን ንሰልፉ ፊደስ ምሕታቱ ገሊጹ። ተኾነ ግና ዝሕቶ ቅድሚ ምጽዳቑ ኣብ ባይቶታ ሃገር ክትዕ ከካይደሉ እዩ። ባይቶ ሃንጋሪ ኣብዚ ጉዳይ ዝመጽእ ሰሙን ክዝትዩ ተባሂሉሎ። ወራር ሩስያ ኣብ ልዕሊ ዩክሬን ካብ ዝኽሰት ዓመት መሊኡሎ ኣብ ዘለሉ እዋን ኣብ ሾደን ዝነብሩ ዩክሬናውያን ስደተኛታት ብዛዕባ ኣብ ሾደን ዘሕልፍዎ ዘለዉ ህይወት ገምጋሚ ይገብሩ ምህላዎም ተገሊጹ። ድሕሪ መጠነ ሰፊሕ ወራር ሩስያ ሚልዮናት ዜጋታት ሃገር ምስዳዶም ዝፍለጥ ኮይኑ ኣስታት 50,000 ዝኾኑ ኣብ ሾደን ከም ዝቕመጡ ጸብጸባት ይምልክቱ። ሓንቲ ካብዞም ስደተኛታት ዩክሬን ኣላ ቢድኑክ ጓላ ቆልዕነታ ከይሰኣነት ከም ማንም ካልእ ቆልዓ ክትዓብየላ ከም እትምነ ንሬድዮ ሾደን ገሊጻላ። ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ ንብረት ኣኖኒመስ ሱዳን ናይ ዝተባህለ ጉጅለ በርበርቲ ሓበሬታ ማለት ሃከርስ ዝኾና 61 ሰርቨራት ትማለይቲ ተዓፅን ነዘን ንብረት ዝዓጾ ብሕታዊ ትካል ድሕነት ሳይበር ምዃኑ ቴሌቪዥን ሾደን ጸብጺባላ። እዞም ሰርቨራት ኣብ ጀርመን ኣብ ኣህጉራዊ ኩባንያ ቴክኖሎጂ ሓበሬታ IBM ኣብ ዝርከብ ናይ ክላውድ ኣገልግሎት እዮም ነይሮም። እዚ ኩነታት ዘይልሙድ እዩ። ነዚ ዕላማ ክብላ ናይ ክላውድ ኣገልግሎት ዘካርያ ሃገራት ወይ ውድባት ገበን ጥራይ ብምዃነን እዚ ጉዳይ ብሓቂ ፍሉይ ገይርዎ ኣሎ ክብል ዴቪድ ሌንሃል ካብ ኤጀንሲ መጽናዕትታት ሾደን ገሊጹሎ። እምበር ክቡራት ሰማዕትና ንሎሚ ሰኑይ 27 ለካቲት ዝተዳለወ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምፅናሕኩም ኣዝና ነመስግን። ሰላም።